ቀረብ ማይ ከተማ ከረን ሓደ ካብቶም ብኣታዊታቶም ዝመሓደሩ ትካላት መንግስቲ እዩ። ብዓጢቕዎ ዘሎ መሳርሕን ውሱን ሞያዊ ዓቕሚ ሰብን ንኹሎም ክገጥሙ ዝኽእሉ ጸገማት እናቃለለ ምቕርሐ ጽሩይ ዝስተ ማይ ንምውዳድ ብትግሃት ይዓዪ ኣሎ። ስለ ዝኾነ ድማ እዩ በብእዋኑ ንምምዕባል ዓቕሚ ሰብ ዝተፈላለዩ ስልጠናታት ዝውድብ ዘሎ። ኣብ ዝሓለፈ ዓመታት ምምዕባል ዓቕሚ ሰብ ተኻይዱ ነይሩ። እዚ ዕላምኡ ከዓ ኣብ ነፍሲ ወከፍ ትካል ናይ መንግስቲ ብቕዓት ምሕደራ ምምሕያሽ እዩ። ትካልና ከዓ ናይ ነዊሕ ዓመት ከም ዝብለካ ዝጸንሐ 104 ዓመት ዝገበረ እዩ። ዝተፈላለዩ ሞያውያን ኣለዎ። እዞም ሞያውያን እዚኦም በብእዋኑ በብግዜኡ ብዙሕ ስልጠና ዝተወዲብሎም ዘካይድዎ ዕማማት ኣይጸንሐን። ምናልባት ምስ ተመክሮ፣ ምስ ነዊሕ ዓመታት ዝሰርሕዎ ተመክሮ ጥራይ እዩ ተሓጺሮም ጸኒሖም። ኣብ 2015 ክሳብ ሕጂ ዘለናየን 8 ዓመታት ግን ዝተፈላለዩ ስልጠናታት እናሃብና ኢና መጺና። ምኽንያቱ ትካል ጽፉፍ ዝኾነ ምሕደራ ክህብ ስለ ዘለዎ ንዓሚል ሓደ ካብቲ ስልጠና ዝሃብናዮም ሕጽረት ድላውሊኮ ንምሽፋን ማለት እዩ። ሕጽረት ናይ ድላውሊኮ ማለት ናይ ቀንዲ እቲ ምንጪ ማይ ንዓማዊል ንምዝርጋሕ እዩ። ዓቕሚ ዘሎ ሞያዊ ዘለዎ ከዓ እዩ ክህልወካ ዘለዎ። ብተመክሮ ጥራይ ዘይኮነስ ብትምህርቲ ዘሪእኻ ዝያዳ ኣገልግሎት ዝህብ እዩ። ስለዚ ናይ ሸውዓተ ኣባላት ሃገራዊ ኣገልግሎት ንኣይሹ ናይ 3 ወርሒ ኮርስ ሂብና ማለት እዩ። ድላውሊኮ ሰልጢኖም ኣብዚ ትካል እዚ ጽቡቕ ኣገልግሎት ሂቡ ኣሎ። ንሱ ጥራይ ዘይኮነ እውን ስልጠና ኮምፒውተር ን10 ኣባላት ሂብና ነርና ኣብ ዝሓለፈ 2022 እውን። እዚ እውን ን6 ወርሒ ብጽፉፍ ኣገባብ ኢና ሂብናዮ። ምኽንያቱ ምስቲ ንሓስቦ ዘለና ምዝምዛማት ናይ ህዝቢ ናይ ዳታቤዝ ሲስተም እዩ። እዚ ኮምፒውተር ምልከት ዘለዎ ምስ ዳታቤዝ ዝተኣሳሰረ ክኸውን ስለ ዘለዎ፣ እዚ እውን ከም ዝሓለፈ ን6 ወርሒ ኣዝዩ ጽፉፍ ዝኾነ ትምህርቲ ወሲደን ኣብ ስራሕ ድልዋት ኮይነን ኣብ ስራሕ ይሰርሓ ኣለዋ ማለት እዩ። ዝተፈላለዩ ደቂ ኣንስትዮ እየን መብዛሕትኤን ማለት እዩ። ነዊሕ ዓመት እኳ እንተሰርሓ ናይ ኮምፒውተር ሲስተም ስለ ዘይነበረን ግን ኮምፒውተር ከመይ ገይረን ሜንተናንስን ካልእን ተማሂረን ን6 ወርሒ ብቑዕ ዝኾነ ዓቕሚ ሰብ ኣጥሪና ኣለና። ካልእ እውን ኣብቲ ምዕቃብ ንብረትን ሰነዳት ኣርካይቭ ምስ ዳታቤዝ ዝኸይድ እዩ። እሱ እውን ንብረት ኣታውን ወፃን ብሚን ካርድን ስቶክ ካርድን ክኸይድ ዝጸንሐ ሕጂ ዳታቤዝ ተኣታቲኻ ኩሉ ግዜ ብሶፍትዌር ኢኻ ተወራርዶ። ኣብቲ ኣምቡራት እውን እቲ ናይ ምዕቃብ ሰነዳ ናይ ትካል ንነዊሕ እዋን ስለ ዘለዉ ክስነዱ ዘለዎም ነገራት ስለ ዘለዉ ከዓ ዝያዳ ከዓ ኣብዚ ከዓ ን3 ወርሒ እውን ስልጠናታት ሂብና። ኣብኡ ጥራይ ዘይኮነስ ኣብቲ ምሕደራዊ ሸነኻት እውን ኣብቲ ምሕዳርን ፋይናንስን ኣብ ገንዘብ ብፍላይ ምስ ገንዘብ ዝተኣሰር እዩ። እዚ ትካል እዚ ከም ናይ ንግዲ ትካል እዩ። ብዙሕ ኣታዊታት የእቱ፣ ብዙሕ ወጻኢታት ኣውፅእ። ካብን ናብን ዝንቀሳቐስ ገንዘብ ስለ ዝኾነ ከመይ ገይሩ ምሕደራ ናይ ገንዘብ ኣብ ኣታዊታት ዘለዎ ብቕዓት ምሕደራ ኣተሓሕዛ ሰነዳት ኣብ ወጻኢታት እውን ከምኡ ብጭቡጥ ካልእ እውን እቲ ሲስተም ናይቲ ምሕደራዊ ሸነኻት ናይቲ ገዛ ብምሉእ ዓቕሙ ሰቡ ፐርሰናሉ እንታይ ይመስል እውን ነዚኦም ዘተኮረ ከዓ ኣብ 2023 ብሰፊሑ ከዓ ን3 ወርሒ ዓቕሚ ሰብ ስልጠናታት ሂብና። ስለዚ ኣብ ዝመፅእ ዘሎ 2024 እውን ሓደ ካብቲ ብቐዳምነት ንሰርሓሉ እዩ። ምኽንያቱ ትሕቲ ቅርፂ ኣለዎ እዚ ገዛ፣ ደሓን ዝኾነ ምምሕያሻት ተገይሩሉ ኣሎ። እሱ ጥራይ ዘይኮነስ ብቕዓት ናይቲ ኣብኡ ዘሎ ሰራሕተኛ እውን እዩ ዘገድስ ኣብዚ ግዜ እዚ ማለት ገዛ በይኑ እኹል ኣይኮነን። ኢንፍራስትራክቸር ናይቲ ገዛ ጽቡቕ እዩ ዘሎ፣ ግን ብቑዕ ዝኾነ ርእሲ ዘለዎ ሰራሕተኛ ስለ ዘድሊ ኣብቲ ምዕባለ ዓቕሚ ሰብ ክንደፍኣሉ ናብ 2024 ክብ ዝበለ ባጀት ተታሒዙሎም ኣለዉ። ካብ ከተማ ወጻኢ ጥራይ ብፍላይ ናይ ኤሌክትሪሻን ጸገማት ኣለና። ክስልጥኑ ዝኽእሉ ኣብ ዞባ ማእከል ክኸዱ እዮም። ናይ ቆጸርቲ ቴክኒሻናት እውን ከምኡ ኣለና መደብ ምስ ሃብቲ ማይ ኤርትራ ዝተኣሳሰር ኣስመራ ዝህቡና ኮርሳት ኣሎ ከም መደብ። ኣብዚ እውን ምዕባለ ዓቕሚ ሰብ ኣብኡ ክንሰድድ ኢና። ንደፍኣሉ ኢና ምዕባለ ዓቕሚ ሰብ ጽቡቕ ንጥፈታት ኣካይድና ክብል ይኽእል። ኣብ መስርሕ ምውዳድ ትሕተ ቅርጺ ማይ ከቢድ መሰናኽልን ብድሆታትን ከጋጥም ንቡር እዩ። ነቲ ዘጋጥም ብድሆ ይኹን ሕጽረት ብተዓጻጻፍነት መኪትካ ክትወጽእ ድማ ትዕግስቲ ዝጠልብ ጉዳይ እዩ። ስለዚ ኣገልግሎት ቀረብ ማይ ከተማ ከረን ኣብ ዝተወሰነ ዓመታት ዝተፈላለዩ ሕጽረታት ማለት ብልሽት ፖምፓ፣ ምድፋን ምንጪ ማያት ዝኾና ዒላታት፣ ጉድለት ክኢላዊ ዓቕሚ ሰብን ወዘተን የጋጥሞም ምንባሩ እዩ ኣቶ ኣብርሀ ግርማጽዮን ዝሕብር። ብሓፈሻ ንኹሉ ብድሆታት ድሉው ምዃን እንዲቲ ዘገድስ፣ ነገራት ወይ ሽግራት ምሳና እዮም ተፈጢሮም ዝኸዱ። ኣብ ነፍሲ ወከፍ ትካል ናይ መንግስቲ እውን ናይ ብሕቲ እውን ኣለዉ። እዚ ኣብ ሓንቲ ሳንቲም ክልተ ገጽ ዘይነጻጸር እዩ። ጸገማት ኣለዉ፣ ብድሆታት ሽግራት ኣለዉ። ንዑ ፈንጢስካ ወይ ሸግር ወጺኻ ብቕዓት ናትካ ትምስክረሉ ኣገባባት ምፍጣር ጥራይ እንተዘይኮይኑ ከም ሕጽረታት ወይ ምሕናቖታት ብዙሕ ነማርረሉ ነገር የለን። ብፍላይ እኹልን ውሕሱን ምንጪ ማይ ዘይምህላው ሓደ ካብቲ ጠንቂ ናይዚ ትካል እዩ። ብዒላታት ንነዊሕ ዓመታት ኢና ከይድና ዘለና። ካሊእ ውሑስ ዝኾነ ምንጪ ማይ ቸክዳምስ ዓበይቲ ዲጋታት ካልእ ተጸኒዖም እንተዝህልዉ ዝያዳ ከም ምሰገርናዮ ነይርና ነቲ ሕጽረታት ናይቲ ማይ። ኣብዘን ትሽዓተ ዒላታት ጥራይ ተሓጺሩ ዘሎ እውን ተወሰኽቲ ተዝህሉ ነይሩ ምንጪ ማይ ዝህብትም ካልእ ኣገባባት እዚ ሓደ ከም ሓንቲ ሕጽረታት ኣሎ ማለት እዩ። ካልእ ሕጽረታት ፖምፓታት ማይ እዚ ማያት ዋላ እኹል ዝኾነ ዒላታት ይሃሉ፣ እኹል ዝኾነ ማይ እውን ክራማት ይሃሉ፣ ፖምፓታት ክህልዎ ኣለዎ። ብፀዓት ዝጭንጉዕ ሰመር ሳምፕል ፓምፕ ዝበሃል ኣሎ፣ ዝተፈላለዩ ዓቐን ዘለዎም ናይ ማይ ፖምፓታት፣ እሶም ከም ሕፅረታት እዮም ኣብዚ ዝሓለፈ ዓመት ኣጋጢሞምና። ብፍላይ ካብ ትሽዓተ ዒላታት ኣርባዕተ ጥራይ እየን ዝሰርሓ ዘለዋ፣ ሓሙሽተ ደው ኢለን ስለ ዘለዋ፣ ንዐን ብቕልጡፍ ስለ ዘይተሸፈነ፣ ስለ ዘይኣተወን፣ እኹል ማይ እንከለና ዓማዊል ኣብ እዋኑ ክመፅእ ዝኽእል፣ ክራማት ምስ መፀ ግን፣ ወቕቲ ናይ ክራማት ምስ ጠፍአ እውን እንተመፂኡ፣ እቲ ምድንጓያት ሓደ ካብዚ ጠለብ ኣሎ። ናይቲ ፖምፓ ክሳብ ሕጂ ዘይተወድአ ከም ሕፅረት ዝሓለፈ ዓመት እዩ ነይሩ ክብል ይኽእል። ካልእ ምስኡ ዝኸይድ ብልሽታት ዲናሞታት ማይ እውን፣ እቲ ዓብዪ ዲናሞ ኣብ ማእከል ዓንሰባ ዘሎ እውን ሓንቲ ዲናሞ ምዃና፣ ንሳ እውን ብልሽት ኣብ ዘጋጠመትሉ እዋን፣ ዋላ እኹል ማይ እንከለካ፣ ናብ ዓሚል ወይ ናብ ህዝቢ፣ ናብ ተጠቃማይ ብኡ ብኡ ክተብፅሕ ኣይትኽእልን ኢኻ። እዚ እውን ነይሩ። ምድንጓያት ስለ ዘሎ ይዕረ እዩ፣ ግን እቲ ምድንጓያት ዝፈጠሮ ከም ሕፅረት ወይ መሓንቆ ይኸውን፣ እዋናዊ ሽግር እዩ ማለት እዩ። ካልእ እቲ ዝድለ ንብረት ኣብ ዕዳጋ ክትረኽቦ ዘይምኽኣል እውን ኣሎ። ተበላሽዩ እሞ ናይ ስፔር ፓርትስ፣ ናይ ፓነል ቦርድ፣ ናይ ዲናሞታት፣ ናይ ካልእ ካልእ ናይ ፖምፓታት እውን፣ እዚ እውን ሓደ ዋላ ገንዘብ ሃልይካ ዋላ ተፈቒድልካ ትደልዮ እሞ ኣብዚ ዕዳጋ ክትረኽቦ ዘይምኽኣል ከም መሕንቆ ኮይኑ ይዓግተካ። ምስ ባለ ትሽዓተ ተረዳዲእካ ካልእ ፍታሕ ይመጾ። ካልእ ዋሕዲ ዓቕሚ ሰብ እዩ፣ ከም ዝብለኪ ዝጸናሕኩ፣ ብፍላይ ኣብ ድራውሊኮ ማለት እዩ። ኣብ ዘለውና ማያውያን ድራውሊኮ ነዊሕ ዓመታት ዘገልገሉ፣ ልዕሊ 40 ዓመት፣ 30 ዓመት፣ ገሊኦም 20 ዓመት፣ ዝተሓተሲ 10 ዓመት ዘገልገለ እዩ ዘለና። እዚ እውን ሓደ ሕፅረት ኣሎ። ምኽንያቱ እቲ ዝርግሐን ስፍሓትን ናይዚ ከተማ ሕፅረት ናይ ዓቕሚ ሰብ ኣሎ፣ ናይ ድራውሊኮ ናይ ክኢላ። ስለዚ ዝተደረብቲ ናይ ጉልበት ቆፂርና ኢና ነቲ ንጥፈታት ነካይዶ ዘለና። ከምኡ እውን ናይ ኤሌክትሪሻን ፀገም ኣሎ። ኤሌክትሪሻን ሓደ ካብቲ መሰረታዊ ፈታሒ፣ ምኽንያቱ ምስ ናይ ኤሌክትሪክ ዝተኣሳሰረ ስራሓት ወይ ንጥፈታት እዩ ዘካይድ እዚ ትካል እዚ። ኩለን ምንጪ ማያት ዒላታት ብናይ ኤሌክትሪክ መሳርሒታት ፓነል ቦርድ እየን ዝኸዳ። ኤሌክትሪሻን ክህሉ ኣሎ፣ ብቑዕ ዝኾነ ኤሌክትሪሻን የብልናን። ካልእ ዋተር ኢንጂነሪንግ እውን የብልናን። ሓደ ክኢላ በቲ ዋተር ኢንጂነሪንግ ዝተምሃረ ዲግሪ ዘለዎ ወይ ዲፕሎማ ዘለዎ ሰብ እውን ክምደበልና ከሎ፣ ኣብዚ መፂኡ ዘሎ ናይ ቴክኒክ ሓለፍትና ኩሎም ካብ 90ታት ካብ 80ታት ብተመክሮ ሒዞሞ ደፊኦምሉ ዝኸዱ ጥራይ እዩ። ዝያዳ ከዓ ቴክኖሎጂ እናወሰኸ ይኸይድ ስለ ዘሎ፣ ከተማ እውን እናዓበየ ይኸይድ ስለ ዘሎ፣ ኩሉ ብዳታቤዝ ኣብ ማስተር ፕላን፣ ፕላን ክህልዎ ኣሎ፣ ማፕስ ክህልዎ ኣሎ ኩሉ። ሕጂ ካርታ የብሉ፣ ገለ የብሉ። ከመይ ጌርና እሶም እዮም ናትና ክኢላታት ዘለዉ። ዝያዳ ከዓ ሓደ በቲ ትምህርቲ ዋተር ኢንጂነሪንግ ክኢላ ሰብ ተትምደብ ዝያዳ ከም ሕፅረት ኣሎ። ምስ ካርትኡን ካልኡን ገይሩ ኣሰንዩ ዝያዳ ምስ ቴክኖሎጂያዊ ኣሰራርሓ ምኸደ ነይሩ። ከም ቴክኒሻናት ቆፀርቲ እውን ኣለና። እዚ ፈተሻ ናይ ቆፀርቲ ዓሚል መረረታት ኣለዎ። ቆፀርቲ በዚሕኒ ዘይሰተኽዎ መፂና ኣብ ዝበለሉ መርመራታት ኣብ ንገብረሉ ሓደ ማሽን የለን፣ ብቕዓት ናይቲኦም ቴክኒሻናት እውን የለን። ስለዚ ዓሚል ይህሰ ወይ ከዓ ትካል ይኸስር ስለ ዘሎ ኣብዚ እውን ከም ሕፅረት ወይ ከም መሕነቆ ፀኒሕና እዩ ዝሓለፈ። ብዓብዩ ግን እቲ ተዘርጊሑ ዘሎ መስመር ማይ ብግቡእ ስለ ዘይተዘርግሐ ፀገም ይፈጥር ስለ ዘሎን እዩ። ብፍላይ ኣብ ዕደላ ማይ ዓቢ ፀገም ኣሎ። ከም ሓደ መሓንቆ ኮይኑ ዘሎ ህዝቢ ዘማርር ዘሎ ዕደላ ማይ ብኸፊል ገለ ኣብ ዝተፈላለየ ከባቢታት ዘየቋርፅ ማይ ኣሎ። ገለ ንነዊሕ ሓደ ሓደ ወርሒ ዘቋርፅ ኣሎ፣ ገሊኡ ከዓ ንነዊሕ ኣዋርሒ እውን ዘይመፆም ኣሎ። ስለዚ ኣብቲ ምሕደራ ናይ ማይ እውን እቲ መስመር ተዘርጊሑ ዝፀንሐ ኣብዚ ከተማ ኣብ 96 ተዘርግሐ ብሉፕ ሲስተም እዩ ተዘርጊሑ። ዞናል ሲስተም ኣይኮነን። ዞን ሲስተም ተዝኸውን ነይሩ ኤኔቲ ዞን እያ ሎሚ ትሰቲ፣ ድሕሪ ዝመፅእ ኔክስት ዊክ ሰሙን ከዓ ኤኔቲ እያ ትሰቲ እናተባሃለ ብዞን ሲስተም። እዚ ሉፕ ሲስተም እዩ፣ ዝተሓላለኸ እዩ። በዚ ፀኒሑ በዚ ዓፅየ ትብል፣ በዚ ሰሊኹኒ፣ በቲ ተዓፆ፣ በዚ ሰልኮካ ማይ ዘየቋርፁ ከባቢ ኣብ በዓል ሽብሽቢታት ኣሎ። ሕጂ እቲ መስመር ኣዘራርግዑ ዝተሰርሐ 96 ካርታ ብዘይምህላው እውን ኣበይ እቲ ጠንቂ እውን ኣይተፈልጠን ኣሎ። ስለዚ እዚ ከም መሕንቆ ወይ ከም ብድሆታት ናይ ትካል ሽግር ኣሎ። ኣብቲ ነቲ ሰብ ዝደልዮ እዋን ብዞን ሲስተም ሎሚ ከረን ላዕላይ ክሰቲ እዚ ዞን ዞን ተተባሂሉ ድሕሪኡ ገዛ ወረቐቲ ክሰቲ እዚ እዩ እዚ ዞን እዩ፣ ኣብ ጋዳ ሓባብ ኣብዚ ናዝን ዞን እዩ ንብለሉ ኣገባባት የለን። እዚ ዓቢ ብድሆ እዩ። ኣብዚ 2024 ተፀኒዑ መፅናዕትታት ተገይሩ ካብ ሉፕ ሲስተም ናብ ዞን ሲስተም በብእዋኑ ምስ ዝምልከቶም ኣካል ብፍላይ መንግስቲ ከም ካልኣይ ፕሮጀክት መኸተን ልምዓትን ዓዲ ሃሎ ሒዝዎ ኣሎ። እዚ ኣብ ዝሓፀረ እዋን ተገይርዎ ከዓ ከም ብድሆ ዝሓለፈ ዓመት እዩ። ካልእ እቲ ምቁራፅ ፀዓት ኤሌክትሪክ ኣብ ማይ ዓብዪ ፅልዋ ኣለዎ። ኤሌክትሪክ ተዘየሉ ብኤሌክትሪካዊ ፀዓት ዝሰርሕ ፖምፓታት ብምዃኑ ብድፊት ብግራቪቲ ስለ ዘይኮነ እቲ ምንጪ ማይና፣ እዚ እውን ሓደ ዓብዪ ፅልዋ ኣለዎ ማለት እዩ። ዝሓለፈ ከም ቀንዲ ሕፅረታት ወይ መሓንቆታት ንብለን ዓበይትን ካልእ ዝመፅእ ሓደ ንኣሽቱ ጉዳያት ንኩሉ በዲህና ክንሰርሖ ግዴታና ስለ ዝኾነ ብዙሕ ክነማርር ዘይኮንናስ ንዝመፃና ብድሆ ፈንቲልና ወፂና መንገዲ ዓወትን ንህዝቢ ኣገልግሎት ንህበሉን ክንፈጥር ድልዋት ስለ ዝኾንና ብዙሕ ኣይነማርርን ኢና ማለት እዩ። ቤት ጽሕፈት ኣገልግሎት ቀረብ ማይ ከተማ ከረን ንምትእትታው ዳታቤዝ፣ ስልጠና ብምውዳብ ኣብ ምምዕባል ዓቕሚ ሰብ ክስራሕን ካልእን ዝኣመሰለ ካብ መደባት 2024 ምዃኑ ዝጠቐሰ ኣቶ ኣብርሀ፣ ናይ ነዊሕን ህጹጽ እዋንን መደባት እውን ቀንዲ ቆላሕትኦም ዝሃብሉ መደብ ምዃኑ ኣብሪህልና ነይሩ። ኣብዚ ዝተታሕዙ መደባት ስራሕ ኣብ 2024 እንታይ ይመስሉ? ብዙሓት መደባት ተታሒዞም ኣለዉ። እዚ ከተማ ከረን ፍታሕ ዝተቐረ ማይ ንምርግጋጽ ኣብ ሰለስተ ከፋፊለ ክርእየ። እቲ ሓደ ናይ ህጹጽ እዋን ፍታሕ ንብሎ። እዚ ኢሚድየት ሜጀርስ ንብሎ ናይ ቀረባ እዋን ፍታሕ፣ ሾርት ተርም ካብ 1 ክሳብ 5 ዓመት፣ ናይ ሓባር ፍታሕ ከኣ ሎንግ ተርም ኣብ 5 ይርስ ናይ 5 ዓመት ዝኸይድ እዩ። ሕጂ ኣነ ኣበየ ክዛረብ ኣብዚ 2024 ሰሙን ናይ ህጹጽ እዋን ፍታሕን ናይ ቀረባ እዋን ፍታሕን፣ እቲ ናይ ሓባር ፍታሕ ቀስ ኢሉ ናይ 5 ዓመት ስትራቴጂ ንዝምልከቶ ኣካል ጸብጻብ ኣሕሊፉ ስለ ዘሎ ብዙሕ ኣይጸቕጠሉን እየ። ኣብ ናይ ህጹጽ እዋን ፍታሕ ነቲ ሕጂ ዝቕጽል ዘሎ ኣብ ስራሕ ዘሎ ማያዊ ምንጪ ትሕተ ቅርጺ ቀጻልነት ምርግጋጽ ኮይኑ፣ ነቲ በብእዋኑ ዘጋጥም ጸገማት ኣብ ምፍዋስ ተወሰኽቲ ንኣሽቱ ኣማራጺታት ምድላይ የጠቓልል። ንኣብነት ንምጥቃስ፣ ቀረብ ኣገደሲ መላወጢ ንብረት ዝብሎ ዝጸናሕኩ ናይ ህጹጽ እዋን ፍታሕ እዩ። ፖምፓታት ተዘየሎ እኹል ማይ እንከሎ፣ ዋላ ሓንቲ ክትገብር ኣይትኽእልን ኢኻ። እዚ ሕጽረት ክማላእ ከም ዘለዎ ህጹጽ እዋን ፍታሕ ኢልና ከኣ ኣቐሚጥናዮ ኣለና። ኣብ እዋን ዋሕዲ ማይ ሓገዝቲ ክኾኑ ዝኽእሉ ዝተዃዕቱ ዒላታት እውን ኣለዉ። 22 ንብል ጸኒሐ፣ ትሽዓተ ጥራይ ንጥቀም እንተለናስ፣ ኣብ 13፣ 12 ዒላታትሲ ካብ ስራሕ ወጻኢ ኣለወን። ስለዚ እዚአን ድሉዋት ክኾና ኣለዋ። ዋሕዲ ማይ ኣብ ዘጋጠሙ ምስ ወቕቲ ናይ ክራማት ናይ ዒላ ነገር ኩሉ ግዜ ምስ ድሕሪ ወርሒ 3 ክሳብ ወርሒ 5 ክራማት ወሓይዝ ክሳብ ዝመጽእ ኩሉ ግዜ ማይ የለን። የንቆልቁል ስለ ዝኾነ ነቲአን ማይ ዘለወን ተወሰኽቲ ተዳልየን ተኳዒተን ጸርየን ክጸንሓ ፖምፓ ክዳለወለን፣ ፓይፕስ ቱቦታት ፓነል ቦርድ ክዳለወለን ኣሎ። ብፍላይ ኣብ ዓድታት ከም በዓል ሶላር ሕጽረት ዘለዎን ሬዲ ኮይኑ ክጸንሕ ከም ዘለዎ ናይ ህጹጽ እዋን ፍታሕ ንብሎ። ነቶም ኣብ ዝተፈላለዩ እዋናት ብምኽንያት ወሓይዝ ይኹን ድርቂ ዋሕዲ ማይ ኣብ ምፍታሕ ሓጋዚ ክኸውን ዝኽእል ናይ ገንዘብ ሓገዝ እውን ክህሉ ኣሎ። ንሕና ኩሉ ግዜ ኣብ ገማግም ርብዓ ዓንሰባ ኢና ዘለና። እንታይ ይመጽእ ኣይፍለጥን እዩ። ርብዓ ዓንሰባ ኣብ ሓደ እዋናት ክራማት መጺኡ ዝተፈላለዩ ነዚአን ዒላታትና እውን ሒዝወን ኣብ ዝኸደሉ፣ ደፊንወን ኣብ ዝኸደሉ እዋን ንናይ ግሊ ሞተራታት፣ ጀነሬተራት፣ ላምባርዲኒታት ሒዙ ይኸይድ ስለ ዝኾነ ነዚ እውን ዝኸውን ናይ ህጹጽ እዋን ፍታሕ ሓደ ጋራንቲ ዝኸውን ገንዘብ እውን ኣዳሊኻ ወይ ከኣ ነገራት ኣቐዲምካ ኣጸፊፍካ ምጽናሕ ኣለዎ። ካልእ እቲ ኣፍልጦ፣ እቲ ኣዌርነስ፣ ቅኑዕ ሓበሬታ ብዛዕባ ማያዊ ኩነታት ከረን። ከረን ሕጂ ምንጪ ማይ ዒላታት ጥራይ ዘይኮነስ ካልእ እንታይ እዩ? ብጭቡጥ ብካርታዊ መሰረት ብማፕስ ዝተሰነየ ነገር የለን። እዚ ናይ ህጹጽ እዋን ፍታሕ ከምዚ ክብሎ ዝጸናሕኩ ሕጂ ካርታ ዘየሎ፣ እዚኦም ሰባት እዚኦም 96 ዝሰርሕዎ ሰባት ኣብዚ ኣለዉ፣ ጽባሕ ንግሆ የለውን። እዚኦም ካርታ ክኾኑና ኣይክእሉን እዮም። ስለዚ ኣብዚ ምዕቡል ዘበን እዚ ካርታ ምስ ሃብቲ ማይ ኣስመራ ተረዳዲእና ኣለና። ብናቶም ወጻኢታት ከተማ ከረን መጀመርታ ካርታ ክህልዋ ኣለዎ። ድሕሪ ካርታ እውን ዘርጊሐ ናይ ዶብ ሲስተም ናብ ዞን ሲስተም ዝቕየረሉ ኣገባባት ክፍጠር እዩ ማለት እዩ። ካልእ እቲ ናይ ቀረባ እዋን ፍታሕ ንብሎ እዩ። ካብ 1 ክሳብ 5 ዓመት፣ እዚ 2024 ሒዝናዮ ዘለና ይኸይድ ማለት ሩቲናዊ ስራሕ ኮይኑ፣ ተጸኒዖም ንትግባረ ድልዋት ዝኾኑ መደባት ስራሕ ምትግባር ማለት እዩ። ሩቲናዊ ስራሓት እዮም ኩሉ ግዜ ካባና ዘይፍለዩ ዓመት ሙሉእ መቐጸልታ ዝህቡ ማለት እዩ። ኣብነት ውሑስነት ቀረብ ማይ ንምርግጋጽ ፕሮጀክትታት ምፍጣር፣ ሳብ ፕሮጀክትታት ዋላ ዓበይቲ ተዘይኮን ሳብ ንኡሳን ፕሮጀክትታት ጌርካ ከመይ ጌርካ ብፍላይ እዘን ዓድታት ንብለን ዝጸናሕና በዓል ዲጊ፣ በዓል ሃሸላ፣ በዓል ባምቢ ነናይ 1.2 ኪሎ ሜትር ሓጺር እዩ። ብሶላር ጌርካ ከመይ ጌርካ ካብ ምንጪ ማይ ናይ ዒላታት ፈጢርካ ፕሮጀክትታት ትፈጥር። ኣብ ውሽጢ ከተማ እውን ዝርግሐ ናይ መስመራት፣ ኣብ ዝርግሐ መስመራት ማይ ዘይብሉ ከባቢታት፣ መስመር ዘይኣተዎ ከባቢታት እውን ከም ሩቲናዊ ስራሕ ኮይኑ በብእዋኑ ኣብ ከተማን ኣብ ዕድታት ክኸይድ እዩ። ኣብ እዋን ዋሕዲ ማይ እውን ግቡእ ምሕደራ ናይ ግሊ ቦታት፣ ናይ ግሊ ቦታት እውን ብማሕበር እውን እንተተጠረፈ ዝያዳ ህዝቢ ኣብ ዘማረረሉ እዋን፣ ትካል እውን ዓቕምታት ኣብ ዝሓጸረሉ፣ ማለት ሕጽረታት ኣብ ዘጋጠሙ ናይ ፖምፓ ይኹን ናይ ማይ ኣብ ግዜ ወቕቲ ናይ ክራማት ከመይ ገይረን ብከባቢ ደረጃ ብኣገባብ ኩቦናዊ ኣገባብ ክመሓደራ ከም ዘለወን ምግባር። ካልእ ምክትታል ጽሬቱ ዝተሓለወ ማይ እንተ ጠቒስናዮ ጸኒሕና መሰረታዊ ነገር እዚ እዩ። ማይሲ ጽሩይ ክኸውን ኣሎ፣ ዜጋታት ከኣ ውሑስ ዝኾነ ማይ ክሰትዩ ኣለዎም። ማይ ዝተፈላለዩ ኣብዚ ከባቢታት ዘለዋ ዓድታት እኮ ነቑጣ ወይ ፉንታና እንከለዋ እውን ሓደ ናቕፋ ወይ 50 ሳንቲም ከይከፍላ ካብቲ ሻኻ ናይ ሩባ ዝሰትያ ዓድታት እውን ኣለዋ። እዚ ብቐጻሊ ጎስጋስ ኢና ነካይደሉ ዘለና። ምኽንያቱ ጽሬቱ ዝተሓለወ ማይ ብፍላይ ትካላዊ ትካልና ዝዝርጋሕ መስመር ብሻምቢቆታት ናይ ክሎሪን ካልእን መድሃኒታት ብምግባር ተወሳኺ እውን ጽሬታት ባስካታት ማይ ዜና ጋንዲ ዜና ዓበይቲ ናይ ቃጤታ ሽብሽቢት ፎርቶ እውን ቀጻሊ ወርሓዊ ጽሬተን እንዳረኣኻ ብቱቦ ዝመጽእ ርስሓት እናጽረኻ ቱቦ እውን ንባዕሉ መስመር ካብ ዓንሰባ ተዘርጊሑ ዘሎ ነዊሕ እዋን ስለ ዝገበረ፣ እሱ እውን መተንፈስታት መፅረይ ኣለዎ። እንዳፅረኻዮ ምኻድ እውን ናይ ቀረባ እዋን ፍታሕ ኢልና ንገልፆ። ካሊእ እቲ ምቕራብ ናይ ፖምፓታት፣ ናይ ካድሮታትን ካልእ መሳርሒታት ዓበይቲ ንብሎ እውን ኣገዳሲ እዩ። ምሕደራ ማይ ንዓማዊልካ ፅፉፍ ኣገባብ ዕደላ ኸዓ ኣብቲ ምክትታል ምሕደራ ማይ እውን ናይ ቀረባ እዋን ፍታሕ እዩ። እዚአን ቆላሕታ ጌርና ክንሰርሓለን ካብ ዘለና እዩ። ካልእ ብዓብዩ እቲ ድልውነት ምግጣም ብድሆታት ሕፅረታት ምፍታሕ እዩ። ኩሉ ኣባል ድልውነቱ ክሕይል ክኽእል ኣለዎ። ከም ባህሪ እውን ከም ኤርትራዊ ኩሉ ግዜ ከም መሪሕ ናይ ህዝባዊ ግንባር ወይ ከዓ ዕላማታት ከዓ እንታይ ንኩሉ ድልው ምዃን እዩ። ፀገማት ኣለዉ፣ ሽግራት ኣለዉ። ንዖም ከመይ ጌርካ ትሰግሮም እዩ። ንሰግሮም ኢና ከዓ ብዙሕ ነገር ከዓ ሰጊርና ኢና። ብዙሕ ሽግራት የብሉን። ካልእ እውን እቲ ምክትታል ኣቐዲሞም ዝተሰርሑ ፕሮጀክትታት ማይ ቀጻልነቶም ምሕያል ምስ መሻርክቲ እውን እዚኣ ተሰሪሖም ጥራይ እኹላት ኣይኮኑ። ኣብ ምክትታሎም፣ ኣብ ብቕዓቶም፣ ኣብ ብልሽታቶም፣ ኣብ ምጽጋኖም ካልኦት ምስኦም መሻርክቲ ከይተሓለልካ ጻዕሪ ኣካይድካ ከመይ ጌርካ ቀጻልነቶም ውሕስነቶም ክኸዱ ዝብሉ መደባት እዮም ኢለ ኣብዚ ናይ ሓባር ናይ ክሳይ ኢለ ይሰርዖ ማለት እዩ። ዝኸበርኩምን ዝኸበርክንን ሰማዕትና፣ እዚ ትከታተልዎ ዘለኹም ንኩነታት ቀረብ ማይ ከተማ ከረን ዝዳህሰሰ ምስ ኣቶ ኣብርሀ ግርማጽዮን ኣካያዲ ስራሕ ኣገልግሎት ቀረብ ማይ ከተማ ከረን ነካይዶ ዘለና ዕላል ብኣቶ ኣብርሀ ዝቐረበ ለበዋን ምስጋናን ኢና ዕላልና ክንዛዝሞ። መጀመርታ ንክቡር ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ዝገብሮ ዘሎ ኣብ ማይ ዘለዎ ተገዳስነት ካብ ስራሕ ኣብ ዝተመደበሉ ጀሚሩ ንከተማ ከረን ዝያዳ ምንጪ ማይ ኣብ ምሕፍታም ዝተፈላለዩ መሻርክቲ ብዓብዩ ምስ ትካል መንግስቲ መኽተን ልምዓትን ዓዲ ሃሎ ርክባት ፈጢሩ ንዘለና ሽግራት ኣብ ምፍታሕ ዝገብሮ ዘሎ ኣበርክቶ ብስም ትካል ኣገልግሎት ቀረብ ማይ ከመስግን ይኽእል። ቀፂሎም እውን ምሕዳር ከተማ ከረን እዚ ትካል እዚ ኣብ ትሕቲ ፅላል ምሕዳር ከተማ ከረን እዩ። ከተማ ከረን እውን ኣብቲ ምሕደራ ናይ ትካል እውን ቆላሕታ እዩ ዝገብር። ዝዓበየ ፀገማት ኣብ ዝህልወሉ እዋን ብቐረባ ንሕና ናብኡ ከይድና ኢና ንውከስ። ዝተፈላለዩ ፀገማትና ኣብ ንሓተሉ እዋን እውን ሽግርና ተረዲኡ ሕፅረት ናይዚ ከተማ እዚ ኣብ ምፍታሕ ዝምልከቶም ኣካል ደብዳቤታት ይኹን ብኣካል እናኸደ ዝገብሮ ዘሎ ፃዕሪ እውን ከመስግን ይኽእል። ቀፂለ እውን ኩሎም መሻርክትና ብፍላይ ሃብቲ ማይ ኣስመራ ናይ ብሓቂ እዩ እቲ ሽግርና ወይ ፀገምና ተረዲኦም ዝተፈላለዩ ጠለባት ኣብ ነቕረብናሎም ምስ ናይ ካልእ ዞባታት ኣብ ግምት ኢትዮም ዝግብኣና ኮታ ሂቦም ከይተሓለለ ፃዕሪ ክሳብ ሕጂ ይገብሩ ኣለዉ። ብፍላይ ንሕና ብኣታዊታትና ነመሓደር እኳ ተኾንና እኹል ዝኾነ ገንዘብ ስለ ዘይብልና ዝያዳ ንሶም ኣብ ፖምፓ ሓገዝ ኣብ ዝተፈላለዩ ቱቦታት ናይ ማይ ኣብ መጋጣጠምቲ ፊቲንግስ ብፍላይ ኣብዚ ሓፃውንቲ ኣብ ዝሓለፈ ዓመት ማእለያ ዘይብሉ ዋጋ 1.6 ሚልዮን ናቕፋ ሓገዛት ገይሮም እዮም እሞ ነዚ ትካል እዚ ድርዒ ኮይኖም ኣብ ጎኑ ኮይኖም ከይተፈለይዎ ይኽእል ስለ ዘለዉ ቀጻልነቶም ከይተሓለሉ ክሕግዙና እናተለበኹ ብዝገበሩልና ቀዲመ ግን ልዑል ምስጋና ይብጻሓዮም ማለት እዩ። ህዝቢ ከተማ ከረን ከምቲ ዓንተወይ ዝበልክዎ ኣዝዩ ብጣዕሚ ኣብ ትካል ዘለዎ ተገዳስነት እየ ከመስግን ደልየ። ምክንያቱ ኣብ እዋን ዝተፈላለዩ ብልሽት ናይ ማይ ምፍሳስ ናይ ካሊእ ብቴሌፎኑ ብወፃኢታቱ ብኣካል ኣብ ቤት ፅሕፈት መፂኡ ኢህን ሚሂን ዝብል ዝረዳዳእ ሽግራት ኣብ ዘጋጠመ ናይ ማይ ዕደላ ዘሎ ብጥሩፍ መፂኡ ፀገማቱ ተረዲኡ ነቲ ሽግር ናትና ተረዲኡ ኣብ ጎንና ኮይኑ ነቲ ሽግር ንምፍታሕ ዝገብሮ ኣበርክቶ ኣሎ። ኣብ ከባቢኡ ባዕሉ ብወፍሪ ኮማዊ ሰረት ፈጢሩ እውን ንትካል ቱቦታት ይቐርበሉ። ንሱ ናይ መኳዕቲ ናይ ጉልበት ወፃኢታት ገይሩ እውን ናይ ስርዓተ ቀረብ ማይ የዋድድ እዩ። ንዓና ብጣዕሚ እዚ ህዝቢ እዚ ክምስገን ዝግብኦ እዩ። ኣብ ጎንና ኮይኑ ከይተፈለየ እዚ ትካል እዚ ህላውነቱ ዘረጋገፀ እዩ እሞ ዝያዳ ከዓ ውሕሉልን ቁርጡብን ኣገባብ ማይ ተኸቲሉ ነዚ ዝመፆ ፀጋታት ናይ ማይ ኣመቓሪሑ ክኸይድ እናተለባኹ እቲ ዝገብረልና ዘሎ ሓበሬታ ከዓ ቀፃሊ ዋሕዚ ሓበሬታ ስለ ዘድሊ ንሓደ ትካል ኣብ ሓበሬታ ከይሓመቐ ከዓ ዝያዳ ክህቦ ደሊ። ካሊእ ለበዋታት ብቐዳምነት መብታ ምንጪ ማይ ከተማ ከረን ላዕለዋይ ኣካል ናይ መንግስቲ ቀፃሊ ኢና ንጥዕም። እዚ ብሃገር ደረጃ ክረአ ዘለዎ እዩ። ከረን ከተማ ከረን ስፋሕታን ዕብየታን ነበርታን እናወሰኸ ይኸይድ ኣለዎ። ክሊማ ናይ ከረን ከም ንፈልጦ ድማ ኩነታት ዋዒ ኣሎ። ኣብ ዝሓለ እዋን ኣሎ። መብዛሕትኡ ግን ፍልይ ዝበለ ምስ ናይ መታሕት ኩነታት ናይ ኣየር ስለ ዘለዋ ኣገዳስነት ናይ ማይ ልዑል እዩ ዝገብሮ እቲ ኩነታት ናይቲ ናታ ኩነታት ናይቲ ኣየር ናይ ከተማ ከረን ማለት እዩ። ስለዚ ብቐዳምነት ምፍታሕ ምንጪ ማይ ኣብ ዒላታት ጥራይ ተተኪልና ዘይኮናስ ካልእ ዓበይቲ ፕሮጀክትታት ብግራቪቲ ዝመፁ ከም ኣቐዲሙ ኣብ 2004 ተፀኒዖም ዝፀንሑ መፅናዕትታት ኣለዉ። ዲጋታት ሓድሽ ዓዲ ካልኦትን እዚኦም እውን ዝያዳ ካልኣይ ዳህሳስ ገይሩ መፅናዕትታት ገይሩ ምንጪ ማይ ናይዚ ከተማ ኣብ ዝበረኸ ቦታታት ብግራቪቲ ገይሩ ካብ ፀዓት ካብ ፖምፓታት ንገላገሉ ኣጋጣሚታት ምፍጣር እቲ ምቕራብ ሕፅረት ፖምፓታት ዝበልናዮ ባዶ 9 ነቲ ኣቕሪብናዮ ዘለና ናይ ዕድጊ መስርሕ ከቀላጥፎ፣ ኣቀላጢፉ ከዓ እዋናዊ ዝኾነ ፍታሕ ክንህብ፣ ዓበይቲ ናይ ቴክኒክ መሳርሒታት ማኑዋል ኢና ዘለና ሕጂ። ኩሉ ሰብ ብኢዱ ጥራይ ዝሰርሕ ዘሎ፣ ፖምፓ ክእቱ ከሎ ብኢዱ ይግልል፣ ብገመድ ይግልል። ከለዎ ማሽን ነቲ ዓበይቲ መሳርሕታት ከም ካልኦት ከተማታት ዓጢቐኖ ዘለዋ ዝያዳ እውን ካልእ ጸዓት ናይ ኤሌክትሪክ ንዘለዋና ዒላታት ምስ ክልተ ሽፍቲ ምሃብ፣ ኣብ ሓደ ሽፍቲ ጥራይ ተሓጺረን ወይ ምስ ከረንዋን ወይ ከረንቱ ጥራይ ዘይኮነስ ምስ ክልቲኣቱ ነቲ ምንጪ ማይና ዝርከበንሲ ምስ ክልቲኣቱ ዕድል ንፈጥር እሞ ዝያዳ ነዚ ከዓ ኮርፖሬሽን ኤሌክትሪክሲቲ ኤርትራ ጨንፈር ዞባ ዓንሰባ ቆላሕታ ገይሩ ነዚ ስራሕ እዚ ምስ ክልቲኣቱ ሽፍቲ ክገብረልና። ካልእ ስልጠናታት ዝሓለ መልክዑ ምክያድ እዩ። ብፍላይ ኣብ ምትካእ ድራውሊኩ ኮምፒውተር ካልእ ስልጠናታት እዩ። ዝምልከቶም መሻርክቲ ድማ ቆላሕታ ገይሮም ነዚ ባጀት ሰሊዖም ከዓ ኣብ ጎነና ከይተፈለዩ ዝያዳ ሓገዝ ክገብሩና ደሊ። ኣብ መወዳእታ እውን ነዚ ዳህሳስ ወይ ሓፂር ድሕሪ ባይታ ናይ ጨንፈር ኣገልግሎት ቀረብ ማይ ከተማ ከረን ካብ ምሕደሩ ጀሚሩ ክሳብ ሕጂ በፂሕዎ ዘሎ ሕፅር ዝበለ ድሕሪ ባይታ ናብ ህዝቢ ንምብፃሕ ዝገበርኩሞ ዘለኹም ኣበርክቶ ሚኒስትሪ ዜና ጨንፈር ዞባ ዓንሰባ ብስም እዚ ትካል ከመስግን እደሊ። የቐንየለይ። ኣብ መወዳእታ ማይ ህይወት እዩ ዝብል መሪሕ ቴማ ንኣገዳስነት ማይ ርዝነቱ ዘዛይድ እዩ። ስለ ዝኾነ ኣብ ኣጠቓቕማ ማይ ውሕሉል ምሕደራ ክህልወና ህይወትና ዝጠልቦ ግዴታ እዩ። ምኽንያቱ ነቲ ብመንግስቲ ዝዋደድ ዘሎ ምህብታ ምንጪ ማይ ንምክልኻሉን ንምሕላውን ዝያዳ ሓላፍነት ዘለና ንሕና ብምዃንና። እምበኣርከስ ክቡራትን ክቡራን ሰማዕትና፣ እዚ ንኣገልግሎት ቀረብ ማይ ከተማ ከረን ዝድህስስ ኣብ ክልተ ክፋላት ዝቐረበ መደብ ነዚ ዝተኸታተልኩሞ እዩ ዝመስል ነይሩ። ንኣቶ ኣብርሀ ግርማጽዮን ኣካያዲ ስራሕ ኣገልግሎት ቀረብ ማይ ከተማ ከረን ንስለ ግዜኡ ደጊመ የመስግኖ። ኣብ ስርሑ ድማ ዓወትን ኣሳልጦን ይምነ። ንምክትታልኩም እናመስገንኩ ኣብ ዝመጽእ ብኻልእ ትሕዝቶ መደብ ክንራኸብ እናተተስፈኹ ዝሰናበተኩም ቤትኤል ሰሎሞን እየ ካብ ኣገልግሎት ዜና ዞባ ዓንሰባ። ምስ ዝተረፉ መደባት ድምፂ ሓፋሽ ኤርትራ ሓድገኩም። ብወገነይ ሰላም። እምበኣርከስ ክቡራት ተኸታተልቲ መደባት ድምፂ ሓፋሽ ኤርትራ፣ ናይ ሎሚ ትሕዝቶና እዚ ዝተኸታተልኩሞ እዩ ነይሩ። ንስለ ምክትታልኩም ነመስግን። ጽባሕ ንግሆ ሰዓት 6 ኣብ ዝፍልም ፈነወና ይረኽበና። ደሓን ሕደሩ። ዓወት ንሓፋሽ።